ካብ ሉቃስ ከዓ 10 ምዕራፍ ቁጥሪ 19 ክንብገስ ኢና እቲ መዝሙር ዳዊት 92 ቁጥሪ 14 15 እግዚአብሔር ጻድቕ ምዃኑ ምእንቲ ከውርዩ ብእርግኖም ድማ ይፈርዩ ይረውዩን ይለምዑን እግዚአብሔር ከውሐዩ ኣብኡ ዓመፃ የልቦን ይብል እቲ ወንጌላት ድማ ሉቃስ 10 ምዕራፍ ቁጥሪ 19 እነሆ ተመንን ዕንቅርቢትን ኩሉ ሓይሊ ጸላኢ ክትረግጽዩ ስልጣን ሂበኩም ኣለኹ ዝጎዳእኩም ከዓ የልቦን ኢሉ ኣሎ እቶም ክልተ ክፍልታት ናይ መጽሓፍ ቅዱስና እዞም ክፍልታት እዚኣቶም ከዓ ሓደ ብእግዚአብሔር ጻድቕ ምዃኑ ኣብኡ ዓመፃ ከም ዘየልቦ ንሱ ንዓመፃ ዝጻብኦ ንዓመፃ ዝበሃሉ ከዓ ቦታ ዘይሂቦ ንዓመፃ ድማ ዝጎስዮ ጉሒፉ ዝድርብዮ ዓመፃ ዘይብሉ ኣብቲ እግዚአብሔር ጻድቕ ምዃኑ ምውራይ ድማ እቲ ምውራይ ወረ ናይቲ ጥዑም ብስራት ስለ ዝኾነ ወረ ናይቲ ተቐባሊ ነቲ ወሃቢ ዝህቦ ስለ ዝኾነ እቲ ኣብ እግዚአብሔር ጻድቕ ምዃኑ ኣብኡ ከዓ ዓመፃ ከም ዘየልቦ ዝነግረና እቶም ዝረውዩን ዝለምዑን እግዚአብሔር ከውሐዩ ኣብኡ ዓመፃ የልቦን ዝብሉ እቶም ፕራክቲካሊ ዝረአይዎ ረውየት ዝረአይዎ ልምዓት ዝረአይዎ እቲ ልምዓትን እቲ ረውየትን ናይ ሓደ ሰብ ናይ ሓደ ጥዕና ዝመልአ ሰብ ናይ ሓደ ምስትውዓል ዝመልአ ሰብ ዝህልዎ ዓብይ በረኸት እዩ ረውየትን ልምዓትን ናይ እግዚአብሔር ህያብ ስለ ዝኾኑ እቶም ረውየትን ልምዓትን ድማ ንእግዚአብሔር ጽድቁ ዝገልጽዎ ስለ ዝኾኑ ምእንቲ ኸውሪ ኢሉ ዝወሃብ ዘበለ ድማ እቲ ልምዓትን ረውየትን እዩ እቲ ልምዓትን ረውየትን ድማ እዩ ከዓ ኣብ ዓመፃ ኣብኡ የልቦን ዘብሎ ንእግዚአብሔር ጻድቕ እዩ እግዚአብሔር ክንብል ከለና ፈራዲ እዩ እግዚአብሔር ክንብል ከለና ልዑል እዩ እግዚአብሔር ክንብል ከለና ናይ እግዚአብሔር መንነት ስለ ዝኾነ ካብቲ መንነት እግዚአብሔር ድማ እግዚአብሔር ጻድቕ ምዃኑ ምእንቲ ኸውርዩ ብእርግኖም ድማ ይፈርዩ ይለውዑን ይለምልሙን እግዚአብሔር ከውሐዩ ኣብኡ ዓመፃ የልቦን ይብሉ ኢልና እቲ ዓመፃ ነቲ ኣብ ሉቃስ 10 ምዕራፍ ፍቕዲ 19 እነሆ ተመንን ዕንቅርቢትን ኩሉ ሓይሊ ጸላኢ ክትረግጹ ስልጣን ሂበኩም ኣለኹ ዝጎድኣኩም ከዓ የልቦን ኢሉ እቲ ጻድቕ ዝኾነ ኣምላኽ ብጽድቁ ዝተገልጸ ኣምላኽ ይረውይን ይለምዑን ክብል ከሎ ኣብ ረውየትን ልምዓትን እግዚአብሔር ከውሐዩ ኢሎም ዘበስሩ እነሆ ተመንን ዕንቅርቢትን ኩሉ ሓይሊ ጸላኢ ክትረግጹ ስልጣን ሂበኩም ኣለኹ ኢሉ ዝጎድኣኩም ከዓ የልቦን ዝጎድእ ዘይብሉ ክንረግጽ ንዓመፃ ዘበለ ክንደፍኦ ዓመፃ ክጓሓፍ ዓመፃ ክድርቤ ዓመፃ ናይ ክፍኣት መግለፂ ስለ ዝኾነ ረውየትን ልምዓትን ድማ ናይ እግዚአብሔር ባህርያት ስለ ዝኾኑ ረውየትን ልምዓትን ድማ ብእርግኖኦም ድማ ይፈርዩ ስለ ዝበለና ፍረ ዘለዎ ነገር እዩ እቲ ፍረ ዘለዎ ነገር ድማ እዩ ከዓ ኣብ ህይወትና ኣዝዩ ኣገዳሲ ዝኸውን ስለዚ እግዚአብሔር ጻድቕ እዩ ክንብል ከለና ፍረ ጻድቕ ኦም ህይወት እዩ ጥበበኛ ከዓ ነፍሳት ይረብሕ ኢሉና ኣሎ ምሳሌ 11 ምዕራፍ ቁጥሪ 30 ፍረ ጻድቕ ኦም ህይወት እዩ ጥበበኛ ከዓ ነፍሳት ይረብሕ ኢሉና ነፍሳት ክንረብሕ እንድሕር ዳ ኮይና እቲ ፍረ ጽድቂ ኦም ህይወት ዝብሎ ዘሎ እቲ እግዚአብሔር ጻድቕ ምዃኑ ዘፍርየካ ጻድቕ ምዃኑ ዘርውየካ ጻድቕ ምዃኑ ዘዕብየካ ጻድቕ ምዃኑ ዘለምልመካ ምልምላም ንሱ ጥበበኛ ነፍሳት እዮም ዝረብሕ
ጥበበኛ ነብሲ ፍረ ጻድቆም ህይወት እዩ እተባህለ ጥበበኛ ከዓ ነብሳት ይረብሕ ይልናል። ስለዚ ምርባሕ ኣብ ዘለዎ እንርከበሉ ኣብ ምርባሕ ኣብ ዘለዎ እንዕየሉ ኣብ ምርባሕ ንዘለዎ እንወሳወሰሉ ኩሉ ፍረ ጽድቂ እዩ። ጽድቂ ይፈርዩ፣ ጽድቂ ዓብዩ፣ ጽድቂ ይስስን እዩ፣ ጽድቂ ከዓ የጓናጽፍ እዩ። ስለዚ እቲ ካልኣይ ክፍለይ ኢሳያስ 37 ምዕራፍ ቁጥሪ 31 32 ተረፉ ካብ ኢየሩሳሌም እቶም ድሑናቱ ከዓ ካብ ከረን ጽዮን ክመጹ እዮም። እቲ ካብ ቤት ይሁዳ ዝደሓነ ተረፍ ከም ብሓድሽ ንታሕቲ ሱር ክሰድድ ኣብ ልዕሊ ድማ ፍረ ክፈርዩ ኢሉ። ቅንዓት እግዚኣብሔር ጎይታ ሰራዊት እዚ ክትገብሩ እያ። እቲ ቅንዓት እግዚኣብሔር ነቲ ጽድቂ እግዚኣብሔር ዝገልጽ ስለ ዝኾነ እቲ ጽድቂ እግዚኣብሔር ኮነ ኢሉ ዝግበር፣ ኮነ ኢሉ ዝዕየ፣ ኮነ ኢሉ ዝፈሪ፣ ኮነ ኢሉ ዝስስን ፍረ ጻድቆም ህይወት እዩ ምስ በለናስ ተረፍ ካብ ኢየሩሳሌም እቶም ድሑናት ድማ ካብ ከረን ጽዮን ክመጹ እዮም ኢሉ። ካብዚ ከረን ጽዮን ካብዚ መላጥ ዝኾነ ከረን ገለ እኳ ዘይበቕሎ ዝኾነ ከረን ኣብኡ ክመጹ እዮም። እቲ ካብ ቤት ይሁዳ ዝደሓነ ተረፍ ከም ብሓድሽ ንታሕቲ ሱር ክሰድድ እዩ። ኣብ ላዕሊ ድማ ፍረ ክፈሪ እዩ። ኣብ ላዕሊ ኣብቲ ከረን ጽዮን ዝበሃል መላጥ ዝኾነ ከረን ገለ እኳ ዘይበቕሎ፣ ገለ እኳ ዘይዕምብበሉ፣ ገለ እኳ ዘይስስነሉ ኣብኡ ግና እግዚኣብሔር ጻድቕ ምዃኑ ብእርግኖም ድማ ይፈርዩ ስለ ዝበለ ኣብ ልዕሊ ድማ ፍረ ክፈሪ እዩ። ቅንዓት እግዚኣብሔር ጎይታ ሰራዊት ነዚ ክገብሮ እዩ ኢልና። እቲ ቅንዓት እግዚኣብሔር እቲ ጥበበኛ እግዚኣብሔር ንነብሳት ይረብሕ ዝብለና ዘሎ እቲ ምርባሕ ናይ ነብሳት ንሱ ኣብ ፍረ ጽድቂ የምጻካ። እቲ ፍረ ጽድቂ ድማ ኣብ ላዕሊ ፍረ ክትፈሪ ቅንዓት እግዚኣብሔር ጎይታ ሰራዊት እዩ ኢሉ። ጎይታ ሰራዊት እዚ ፍረ እዚ ክንፈሪ እዚ ልምዓት እዚ ክንለምዕ ይደልየና እዩ። ስለዚ ኣብ ወንጌል ዮሃንስ 15 ምዕራፍ ቁጥሪ 2 ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ ኢሉ። እዞም እነንብቦም ዘለና ክፍልታት እዚኣቶም ኣብ መጽሓፍ ቅዱስና ተቐሚጦም ካብ መጽሓፍ ቅዱስና ድማ በሪሆም ዝረኣዩ ኣብ ህይወትና እሞ ከዓ ኣብቲ ክህልወሉን ከይህልወሉን ዝግብኦ ቦታ ልብና ድማ ክሰፍን ዝግብኦ፣ ክዓይ ዝግብኦ፣ ክሰርሕ ዝግብኦ፣ ክወርስ ዝግብኦ፣ ክስስን ዝግብኦ ነገር እናገለጽና ኢና ንርኢ ዘለና። ፍረ ጻድቆም ህይወት እዩ። ጥበበኛ ነብሳት ከዓ ይረብሕ ኢልና ኣሎ። ኣብቲ ዝረብሕ ድማ ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። እቲ ምርሓቕ ነይቲ ጨንፈር ክርሕቕ ከሎ ኣወዳድቑ ድዋሕ ኢሉ ድምፂ ዘለዎ ዘይኮነሲ ኣወዳድቑ ንጥብ ኢሉ ኣብኡ ከሎ ህጥም ኢሉ ኣብኡ ከሎ ድሙኽ ኢሉ ዝተርፍ ነገር እዩ። ስለዚ ፍረ ዘይፈሪ ዘበለ ኩሉ ጨንፈር የርሕቆ ኢለና። ፍረ ዘይፈሪ ኣብቲ ህይወት፣ ፍረ ዘይፈሪ ኣብቲ መንገዲ፣ ፍረ ዘይፈሪ ኣብቲ ስጉምቲ ንዑ የርሕቆ። እቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ ኢሉ። ክልተ ነገራት ኣብቲ ፍረ ንርኢ፣ ሓደ ይርሕቕ፣ ካልኣይ ድማ ይፈሪ። እቲ ምርሓቕ ዝበሃል ዘበለ ፍረ ዘይፈሪ ዘበለ ምዃኑ እዩ ዝገልጸልና። እቲ ፍረ ዝፈሪ ዘበለ ድማ ምእንቲ ኣጸቢቑ ክፈሪ የጽርዮ ኢሉ። ይጸሪ፣ ይውላዕ፣ ይኹላዕ፣ ይልምልም፣ ይስስን። እቶም ብእርግኖኦም ዝፈርዩ ዘበሉ እናሰሰኑ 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 ከዱ ከለዉ ነቲ ሓይሊ ጸላእ ግና እናደቐዝዎ እናደቕዎ ዝኸዱ ኣብቲ ናይ ሓይሊ ጸላኢ መንገዲ ኣብኡ ዘሎ በረኸት ናብ ህይወት ክቕየር እግዚኣብሔር ይቕይሮ። ያዕቆብ 3:18 ነቶም ሰላም ዝገብሩውን እቲ ፍረ ጽድቂ ብሰላም ይዝርኦም ኢሉ። ይዝርአካ ተዘሪኡ ኣብ ህይወትካ ይኣቱ፣ ተዘሪኡ ኣብ ስጉምትካ ይኣቱ፣ ተዘሪኡ ኣብቲ ሓሳባትካ ይኣቱ፣ ተዘሪኡ ኣብቲ ዝበቁል ዘበለ ቦታታትካ ይስስን።
ስለዚህ እቲ እግዚአብሔር ጻድቕ ምዃኑ እቲ ጽድቁ ድማ ነቲ ጽድቂ ገዛእ ርእስና ነቲ ጽድቂ ናይ ኣምላኽን ክልቲኡ ክንፈላለዮ ከለና እግዚኣብሔር ጻድቕ ምዃኑ ምእንቲ ኸብርዩ እዞም ወሬታት እዚኣቶም እቶም ፍረ ጽድቂ ዝበሃሉ እቲ ጽድቂ ዘሰስኖ ዘበለ እቲ ኣባይ ዘይፈርስ ዘበለ የርሕቆ ነቲ ዝፈርስ ዘበለ ግና ኣዝዩ ምእንቲ ክፈሪ የጽርዮ ዝበለ ነቶም ሰላም ዝገብሩ እቲ ፍረ ጽድቂ ብሰላም ይዝርኦም ብጽድቂ ዝዝራዕ ዓይነት ዘርኢ ብጽድቂ ዝዝራዕ ዓይነት ብቁሊ ብጽድቂ ዝዝራዕ ዘበለ ኩሉ ፍረ ዘለዎ ነገር ይኸውን እቲ ፍረ ዘይፈርስ ዘበለ ግና ይወድቕ ይጨንፈሩ የርሕቆ ነቲ ጨንፈር ከርሕቆ ከሎ ነቲ ጨንፈር ርሒቁ ነቶም ንኣምላኽ እንሆ ተመንን እንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ዝጎድኣኩም ከኣየልቦን ኢሉ እቲ ዝሃበና ጎይታ እቲ ተመንን እንቅርቢትን ኩሉ ሓይሊ ጸላኢ እንድሕር ተባሂሉ ጸላኢ ዝሕይለሉ ሓይሊ ካብቲ ሓይሊ ናይ ሰብ ንላዕሊ ዝኾነ ካብ ሓይሊ ኣምላኽ ግና ንታሕቲ ዝኾነ ስለ ዝኾነ በቲ ኣምላኽ በቲ ጻድቕ ዝኾነ ኣምላኽ ከነውሪ ከለና በቲ ኣምላኽ ጻድቕ ምዃኑ ብእርግናና ክንፈሪ ከለና በቲ ኣምላኽ ጻድቕ ይረውዩን ይለምዑን እተባሃለ ከርውየናን ከለምዓናን ዝኽእል እግዚኣብሔር ከውሕዩ ኣብኡ ዓመፃ የልቦን ንብል ዓመፃ ኣብኡ ኣይርከብን እዩ ከምክንያቱ ተመንን ዕንቅርቢትን ኩሉ ሓይሊ ጸላኢ ክትረግፁ ስልጣን ሂበኩም ኣለኹ ስልጣን ዝሃበና ጎይታ ስለ ዘሎ እቲ ጎይታ ዝሃበና ስልጣን ድማ እሱ ከዓ የፍርየና ፍረ የፍርየና ፍረ ክንፈሪ ይገብረና በእርግንኦም ይፈሪው ኢሉና ይፈሪው እንድሕር ኢሉ በእርግና እንድሕር ኮይኑ ተዕድመ ወሰን ስለ ዘለዎ ነቲ መዝሙር ዳዊት ቀዳማይ ምዕራፍ ፍቕዲ 3 ንሱ ከምታ ፍሪኣ በብግዚኣ ትህብ ቆፅላ ከዓ ዘይረግፍ ኣብ ወሰን ወሓዝማይ እተተኽለት ኦም ይኸውን ዝገብሮ ኩሉ እውን ይሰልጦ ኣብ ምፍራይ ትገብሮ ዘበለ ኩሉ ክሰልጠካ ኣብ ምፍራይ ኩሉ ዘበለ ክቐንዓካ እቲ ፍረ ዘይፈሪ ዘበለ ኩሉ ይቁረፅ እቲ ፍረ ዝፈሪ ዘበለ ግና ኣብ ኩሉ ዝሰልጠካ ከምታ ፍሪኣ በብግዚኣ ትህብ ቆፅላ ከዓ ዘይረግፍ ኣብ ወሰን መሓዝማይ እተተኽለት ኦም ይኸውን ይብለና ኣብቲ ወሰን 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 ናይቲ እምነት ናይቲ ስጉምቲ ናይቲ ተበግሶ ናይቲ ቅንዕና ናይቲ ባህጊ ናይቲ ጽምኣት ኣምላኽ ኣብ ህይወትካ ዝግረጽ ይፈሪ ደይፈሪ ዘበለ ኣብ ህይወትካ ክስስን ኣብ ህይወትካ ክዓይ ኣምላኽ ኣይገድፎን እዩ ስለዘይገድፎ ድማ እዩ ከዓ እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ ኢልና የርሕቆ ጨንፈር ዝጭብጭብ ስለ ዝኾነ ጨንፈር ዝስስን ስለ ዝኾነ ጨብጨብ እቲ ኣፈራሪኡን እቲ ምስሳኑን እንዳ ዓበየ ዝኸይድ ስለ ዝኾነ ፍረ ዘይፈሪ ዘበለ ኩሉ ጨንፈር የርሕቆ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ ኢሉ እቲ ምጽራይ ዝበሃል ምኹላዕ ዝበሃል እቲ ምድማቕ ዝበሃል ኣድሚቑ ከም ትርአ ይገብረካ ኣድሚቕካ ከም ትፍለጥ ይገብረካ ስለዚ እቲ ኣብኡ ዓመፃ ዘይብሉ ኣምላኽ ኣብኡ ዓመፃ የለን እቲ ፍረ ዝፈሪ እቲ ፍረ ከዓ ፍሪኡ ነባሪ ዝኸውን ዘለዎ ካብቲ ፍረቲ ሓሊፉ ግና ኣብኡ ዓመፃ የልቦን ኣብ እግዚኣብሔር ዓመፃ የልቦን እቲ ዓመፃ ዘምፅእ መንገዲ እቲ ዓመፃ ዘርኢ መንገዲ እቲ ዓመፃ ዘሰስን መንገዲ እቲ ዓመፃ ክልቲኡ ነገር ክንፈሊ ጽቡቕን ክፉእን ክንፈሊ ሃብትን ድኽነትን ክንፈሊ ዘኽእለና እቲ ኣእምሮና ኣብቲ ኣእምሮና ዘሎ ክፍሊ ንሱ ኣብ ዓመፃ ከይወፍር ናብ ጽድቂ ምእንቲ ክስስን ብጽድቂ ዝፍረፍረ ምእንቲ ክሕዝ ዝወሃበልና ዘሎ ሓበሬታ እዩ ኣብ ኢዮብ 34 ምዕራፍ ቁፅሪ 10 ስለዚ ኣቱም ሰብ ኣእምሮ እስኪ ስምዑኒ
ሰብ ኣእምሮ እስከ ስምዑን እንድሕር ዳኣ ተባሂሉ ኣእምሮ ዘለዎ ኩሉ ኣዋዲዱ ዝፈልጥ ኩሉ ኣፀቢቑ ዘፅንዕ ኩሉ ኣፅኒዑ ዝኸይድ ስለ ዝኾነ እቲ እግዚኣብሔር ዝሓቶ ዘሎ ንኢዮብ ኣብ ኢዮብ 34 ቁፅሪ 10 ስለዚ ኣቱም ሰብ ኣእምሮ እስከ ስምዑኒ ረሲእነት ካብ ኣምላኽ የርሕቕ ክፍኣት እውን ካብ ኩሉ ዝኽእል የርሕቐካ ረሲእነት እዚ ፍለጥዎ ረሲእነት ካብ ኣምላኽ የርሕቐካ እዩ ክፍኣት እውን ካብቲ ኩሉ ዝኽእል የርሕቐካ እዩ ሕጂ ክልተ ምርሓቕ ረሲእነት የርሕቐካ ክፍኣት እውን የርሕቐካ ስለዚ ክፍኣት ኣብ ሂወትና ምእንቲ ከይከይድ ክፍኣት ኣብ ስራሕና ምእንቲ ከይርአ ክፍኣት ኣብቲ ርድኢትና ምእንቲ ከይሰርሕ ኣብቲ ፍቓድ ልብናን ኣእምሮናን ደሎ ሃብቲ በረኸት ምእንቲ ከውርሰና እቲ ኣስተውዕሉ ስለዚ ሰብ ኣእምሮ እስከ ስምዑኒ ይብል ኣሎ እቲ ዝስማዕ ዝበሃል ኣምላኽ ንሱ ስምዑኒ እንድሕር ዳ ኢሉ ክንሰምዖ እዛና ከፊትና ክንሰምዖ ልብና ኣዳሊና ክንሰምዖ ድማ ፍቓድና ሰዊእና ረሲእነት ካብ ኣምላኽ የርሕቕ እዩ ረሲእነት ዝበሃል ፈፂሙ ምስ ኣምላኽ ከንብረና ኣይክእልኒ ካብ ኣምላኽ ወፃኢ እዩ ዘንብረና ካብ ኣምላኽ ወፃኢ ከም ነብር ከዓ ፈቃደኛታት ኣይኮናን ነቲ ሰናይ ደኣይና ክንስዕብ ንደሊ እምበር ነቲ ክፉእ ክነለልዮ ኣይንደልን ኢና ሕጂ እቲ ክፉእ ካብ ሂወትና ዓመፃ ኣብኡ የልቦን እተባሃለ ክፍኣት እውን ካብ ኩሉ ዝኽእል የርሕቐካ እዚ ምርሓቕ እዚ ኣብ ሂወት ክሳራ ናይ ክሳራ ኣብ ርድኢት ካብቲ ውድቀት ናብ ውድቀት ካብቲ ኮለል ናብ ኮለል ዝመርሓካ ስለ ዝኾነ እግዚኣብሔር ኣብ መዝሙር ዳዊት 25 ቁፅሪ 8 እግዚኣብሔር ሰናይን ቁኑዕን እዩ ስለዚ ንሓጣን መንገዱ ክምህሮም እዩ ክምህረካ ከሎ እግዚኣብሔር ሰናይ ምዃኑ ተፈታዊ ምዃኑ ብሉፅ ምዃኑ ቁኑዕ ምዃኑ ብርሃን ምዃኑ ፀልማት ኣብኡ ከምዘየለ እሱ ካብቲ ዝበርሀ ብርሃን ንዝያዳ ዝደመቐ ብርሃን ምዃኑ እግዚኣብሔር ሰናይን ቅኑዕን እዩ ስለዚ እግዚኣብሔር ኣብቲ ቁኑዕ ዓመፃ የልቦን ኣብኡ ዓመፃ ስለዘየለ ከዓ ስለዚ ንሓጣን መንገዱ ክምህሮ እዩ ነቲ ዓመፀኛ ዝኾነ ንዕኡ ምሂሩ ከምፅኦ እዩ ነቲ ዓመፀኛ ዝኾነ ዝተጋገየ ካብ ግብኡ ክእርሞ እዩ ነቲ ዓመፀኛ ዝኾነ ናብቲ ዘየድልዮ ዓቕሙን ሓይሉን ዝስውእ ዘበለ ክመልሶ ኢሉ ክምህሮ እዩ ብለና እግዚኣብሔር ሰናይ ምዃኑ ቅኑዕን ምዃኑ እግዚኣብሔር ሰናይን ቅኑዕን እዩ እንድሕር ዳኣልናዮ ቅኑዕ ካብቶም ቁኑዓት ሰናይ ካብቶም ሰናያት ዝበለፀ ኣምላኽ ሰናይ ዝዓዘሉ ቅንዕና ዝዓዘሉ ኣምላኽ ስለ ዝኾነ ስለዚ ንሓጥእ መንገዱ ክምህሮ እዩ ሓጥእ ክመሃር እንድሕር ዳኣ ኮይኑ ሓደ ዓብይ ትምህርቲ ናብ ሓጥእ ዝኸይድ ትምህርቲ ኣለዎ እቲ ትምህርቲ ድማ ከውሒ እግዚኣብሔር እዩ ዘብለካ ነቲ መዝሙር ዳዊት 92 ቁፅሪ ከነንብቦ ዝፀናሕና ንዕኡ ክንስዕቦ ዝገብረና ምግባር ኣለዎ እቲ ምግባሩ ከዓ እንዓየሉ ግብሪ ካብ ክእለትና ካብ ፍልጠትና ወፃኢ ዝኾነ ናይ እግዚኣብሔር ነገር ክንገብር ከውሒ እዩ እግዚኣብሔር ከውሕና እግዚኣብሔር ፀግዕና እግዚኣብሔር ደልዳሊ መንገድና ክኸውን እንገብረሉ ከምዚ ዘዳግም 32 ምዕራፍ ቁፅሪ 4 ኩሉ መንገዱ ፍርዲ እሞ እቲ ከውሒ ግብሩ ፍጹም እዩ ዓመፅ ዘይብሉ ኣምላኽ እምነት እዩ ንሱ ጻድቕን ቅኑዕን እዩ ኢሉ እዚ ክፍሊ እዚ እቲ ከውሒ ግብሩ ፍጹም ዝኾነ ጌጋ ዘይብሉ ኣብ ጌጋ ዘይርከብ ኣብ ጌጋ ዘይውዕል እቲ ከውሒ ግብሩ ንሱ ፍጹም እዩ ኢልና ስለዚ እቲ ፍጹም ድማ ዓመፅ ዘበለ ኣብ ኣምላኽ ኣይነብርኒ ዓመፅ ዘይብሉ ኣምላኽ እምነት እዩ ኢልና ዓመፅ ዘይብሉ ኣምላኽ እግዚኣብሔር ኣብ ዓመፅ ዝበሃል ዘይርከብ ኣብ ዓመፅ ዝበሃል
ዘይወፍር ኣብ ዓመፅ ዝበሃል እምነት እንተደኣላ ኣብ ዓመፃ ፅድቂ ኣትዩሎ ኣብኡ ማለት እዩ እቲ ከውሒ ግብሩ ፍፁም ስለ ዝኾነ እቲ ግብሩ ቅኑዕ ስለ ዝኾነ ንሱ ንፃድቕ ቅኑዕ እዩ ኢሉ ንፃድቕ እግዚኣብሔር ቅኑዕ እዩ ፃድቃን እግዚአብሔር ጻድቅ እዩ ኢሎም ዘውርዩ እግዚአብሔር ጻድቅ እዩ ኢሎም ዘበስሩ እግዚአብሔር ጻድቅ እዩ ኢሎም ዝነግሩሉ እግዚአብሔር ጻድቅ እዩ ኢሉ ኣብ ኩሉ ነገሩ ዝረአ ንሱ ጻድቅን ቅኑዕን እዩ ኢልና ኣሎ ኣብዚ ዘዳግም ስለዚ እቲ ከውሒ እግዚአብሔር እዩ ከውሒ ኢልና ምእንቲ ክንስየመሉ እቲ ከውሒ ባዕሉ ኣብቲ መዝሙር 18 ቁጥሪ 2 እግዚአብሔር ሲ ከውሒ እዩ أردي من نقفي أملاخي زهاد ملو سقعي والتاق أرني مدحاني لعل زبالك كولي إيو اتلعل زبالك كولي إكزيابير زخونلو اتي إكزيابير كوحيو زبل إكزيابير كوحيو اتبل نفسي أردي من نقفي أملاخي زهاد ملو سقعي والتا قرن مدحاني لعل زبل كوحي إيو إلو እግዚአብሔር ከውሒዩ እንድሕዳልናዮ ዕርዲዩ መናገፊዩ ኣምላኺዩ ዝህደመሉ ፀግዒዩ ዋልታ ቀርኒ ምድሓኒዩ ልዕል ዝበለ ከውሊ እዩ እዚ ከውሊ እዚ ክኽውለካ እንድሕዳ ኮይኑ እዚ ከውሊ እዚ ከፅልለልካ እንድሕዳ ኮይኑ ብደገ መፂኡ ኣዝዩ ዘሰንብደካ ነገር የለን ብደገ መፂኡ ኣዝዩ ዘጀብጅወካ ነገር የለን በእምሮ ኣቢሉ ዘዕውተካ እምበር ዘፍርሰካ ነገር የብሉን ስለዚ እግዚአብሔር ከውሕዩ እንድሕዳልና እቶም ከውሒ ዝብልዎ ዕርዲ ዝረኸቡ መናገፊ ዝረኸቡ ኣምላኽ ዝኾነ ኣምላኽ ኮይኑ ኣብ ኩሉ ነገሩ ምልኩ ዘርኢ ዝሃድመሉ ፀግዐይ ሓዲመ ዘዕቁበሉ ፀግዐይ መዕቆብየይ ዋልታ ቀርኒ ምድሓነይ ልዕል ዝበለ ከውለይ እዩ እቲ ከውሒ ነዞም ኩሎም እዚኣቶም ዝጥርንፍ እዩ እግዚአብሔር ከውሕና እዩ እንድሕዳልናዮ እግዚአብሔር ከውሒ እዩ እንድሕዳልና ዕርድለኒ እግዚአብሔር ከውሒ እዩ መናገፍለኒ እግዚአብሔር ከውሒ እዩ ዝሃድመሉ ፀግዐለኒ እግዚአብሔር ከውሒ እዩ ዋልታ ቀርኒ ምድሓነይ እዩ እግዚአብሔር ልዕል ዝበለ ከውለይ እዩ እዚ እናበልና እንነብሮ ናብራ እዩ ዘርእየና ስለዚ ኣብ መዝሙር 92 ቁፅሪ 22 እግዚአብሔር ግና በሪኽ መፀግዐይ ኣምላኸይ ከውሐይ መዕቆብየይ እዩ መዝሙር 92 22 እግዚአብሔር ግና በሪኽ መፀግዐይ ኣምላኸይ ድማ ከውሒ መዕቆብየይ ከውሒ መዕቆብየይ እዩ እንድሕዳልናዮ እቲ መዕቆቢና ዘበለ እግዚአብሔር ከዕቁበና ከሎ እግዚአብሔር ክኽልለና ከሎ እግዚአብሔር ሓፀሩ ክኾነና ከሎ በሪኽ መፀግዐየ እዩ ካብትኩም ኩሎም በረኽቲ ዝዓበየ በሪኽ እግዚአብሔር እዩ እቲ ዝዓበየ በበረኺ ቦትኡ ድማ ፀግዒ ስለ ዝኸውን እዩ ኣብቲ ፀግዒ ድማ ኩሎም ይዕቆቡ ስለ ዝኾኑ ተዓቂቦም ድማ ተፀሊሎም ተሸፊሮም ተሰዊሮም ተኸዲኖም ዝነብሩሉ ዘለው ቦታ ኣለዎ ስለዚ ኣብዚ ቦታ እዚ እግዚአብሔር ኣምላኽ በሪኽ መፀግዕየይን ኣምላኸይን ከውሐይን መዕቆብየይን እዩ የዕቁበኒ ካብቲ ብቀትሪ ዝባድም ሕማም ካብቲ ብለይቲ ዝውርወር ፍላፃ ኣብ ግልግልኡ ክሓብኣካዩ ረሲኣን ዝረኽብዎ መስጣኽ ትርኢኻ ኣባኻ ግና ኣይክበፅሕን እዩ ተባሂሉ ኣባና ኣብ ዘይበፅሓሉ ኣብ ሂወትና ኣብ ዘይረአየሉ ኣብ ኩነታትና ዘይግለፀሉ እግዚአብሔር ከውሒ እዩ ኢልና ስለዚ እግዚአብሔር የፍሪ እዩ እግዚአብሔር ኣብኡ ዓመፃ የብሉን እግዚአብሔር ከውሒ እዩ ከውሒ እንተ ደኣ ረኺብና ድማ መዕቆብለና ከውሒ እንተ ደኣ ሒዝና ሽፋን ኣለና ከውልለና መህደሚ መፀግዕ ኣለና ስለዚ እቲ መፀግዕን
اتي كولن نسو اب هيوتنا من تخفري يفريناي كابت برد ما او عمز ايلا مسؤو عمز ايكيني እግዚአብሔር ሰናይን ቁንዕን እዩ ስለዚ ንሓጥኣን መንገዲ ይምህሮም ነቶም ተጋገዩ ይምህሮም እግዚአብሔር ከውሒዩ ከውሒ እንድሕር ዳ ኮይኑኻ እግዚአብሔር ግና በሪኽ መፀግዒ ኣምላኸይ ከውሒን መዕቆቢየይን እዩ ንብሎም ስለዚ እዚ መዕቆቢ እዚ ዘለዎ ሂወት እዚ መዕቆቢ ዘለዎ ስጉምቲ እዚ መዕቆቢ ዘለዎ ፍቓድ እዚ መዕቆቢ ዘለዎ ስጉምቲ ንሱ ኣብ ሂወትና ክሰፍን ክዓይ ክበዝሕ ስለ ዘድልዮ እግዚአብሔር እነሆ ተመንን ዕንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂበኩም ኣለኹ ዝጎድኣኩም ከዓ የልቦን ኢሉ እቲ ዝተረጋገፀ ሂወት እግዚአብሔር ተመንን ዕንቅርቢትን ሓይሊ ፀላእን ኩሉ ዝረግፅን ዝቋፃፀርን ስለ ዝኾነ በዚ ምቁፅፃር እዚ ከዓ ንሕና ኣብኡ ተቋፃፂርና ኣብ ትሕቲኡ ኣፅሊልና ብኡ ተመሊእና ብኡ ከዓ ተዓጢቕና ሉቃስ 10 ምዕራፍ ቁጥሪ 19 ዝጎድኣኩም የልቦን ኢሉና ካብ ጉድኣት ዝወፀ ካብ ዓወት ዝሰሰነ ብዓወት ድማ ዝበልፀገ ሂወት ክህልወና ጎይታ ስለ ዝደሊ በዚ ድሌት እዚ ዝተመልአ ድማ እዩ እግዚኣብሔር ጻድቕ ምዃኑ ምእንቲ ኸውርዩ ብእርግኖኦም ድማ ይፈርዩ ይለውዑን ይለምልሙን እግዚአብሔር ከውሐይን ኣብኡ ዓመፃ የልቦን ኣብኡ ዓመፃ የልቦን ኣብ ኣምላኽ ዓመፃ የልቦን እቲ ዓመፃ ዘምፅእ ዘበለ እግዚአብሔር ነቲ ዓማፂ ይርሕቆ ነቲ ዓመፀኛ ከዓ ይጎሕፎ ነቲ ዓማፂ ጉሒፉ ነቲ ከውሒ ምድሓን ድማ ዓዲሉ ነቲ ከውሒ ምድሓን ዓዲሉ ድማ የፍሬካ እምበር ኣየጥፍኣካን እዩ ስለዚ ተመንን ዕንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂበኩም ኣለኹ ዝጎድኣኩም ድማ የልቦን ስለ ዝበለና ኣብ ዝጎድኣና ዘይኮነስ ኣብ ዘይጎድኣና ኣምላኽ ኣብ ዝጎድኣና ኩነታት ዘይኮነሲ ኣብ ዘይጎድኣና ኣብ ዘፅልለልና ገዲፍናስ ኣብ ዘህድመና ካብ ንኸይድ ኣብቲ ኩሉ ዝኽእል ምክንያቱ እቲ መዝሙር 92 ቁፅሪ 14-15 ነቲ ሉቃስ 10 ምዕራፍ ቁፅሪ 19 ናይ ቃሉ ብርሃን ናይ ቃሉ ስልጣን ናይ ቃሉ ሂወት ናይ ቃሉ ዕረፍቲ ዘለዎ መንገዲ የርእየና እንሆ ተመንን ዕንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂወኩም ኣለኹ ዝጎድኣኩም ድማ የልቦን ኢልና ኣሎ ስለዚ ዝጎድኣና ዘይኮነሲ ዘዕቆበና ዘፅለለልና ዝሽፍነና ዝኸድነና ዘመሓድረና ዘውፍረና እግዚአብሔር ኣምላኸየ ብጎይታና ብኢየሱስ ክርስቶስ ስም ክብሪ ንዕኡ ይኹን እዚ ክብሪ እዚ ድማ እግዚአብሔር ጻድቕ ምዃኑ ምእንቲ ኸውርዩ ብእርግኖኦም ኣብ ንእሽቶ ዘይኮነስ ኣብ ዕብየቶም ኣብቲ ዝውድእ ዓቕሞም ኣብቲ ዝውድእ ስጉምቶም ብእርግኖኦም ድማ ይፈርዩ ይረውዩን ይለምዑን እግዚአብሔር ከውሐዩ ኣብኡ ዓመፃ የልቦን ኣብዛ ሂወተይ እዚኣ እኳ ዓመፃ ኣይርእን እየ ኣብዛ ፈቓደይ እዚኣ እውን ዓመፃ ኣይሰርሕን እዩ ኣብዚ ስጉምተይ እዚ እውን ብዓመፃ ዝኽደን የብለይን እግዚአብሔር እንዳ የፍርየኒ እግዚአብሔር ካብ ዓመፃ ይርሕቐኒ እግዚአብሔር ከውሐይ ኮይኑ ከዓ ይመርሓኒ እግዚአብሔር ኣምላኽ ዝተመስገነ ይኹን ኣብዚኣ ዳን ሓወይ ወዲእ ኣለኹ